ሰላም ክቡራት ተኸታተልተይ፣ ከመይ ቀኒኹም? ደሓን ዶ? ሎማዓንቲ ኸኣ ብመሰረት ጠለብኩም ኣብ ዝርርብ ዘተኮረ ኣስተምህሮ ሒዘ መፅየ ዘለኹ። ሎማዓንቲ ብዛዕባ ኣብ ሕክምና ዝግበር ዝርርብ ኢና ክንርኢ። ቀዳማይ ክፋል እዩ እዚ፣ ንኣርባዕተ ክፋል ዝኸይድ እዩ ዘሎ። ዓርቢ ዓርቢ ንግሆ ንግሆ ክዝርግሐን እየ እንታሽሙ። ሕጂ ከምዚ እናገበርና ፅቡቕ ትርእይዎ ኣለኹም። ቴንኪዩ። ከምዚ ከዓ ሼር ላይክ እንዳገበርኩም ኪዱ እሞ ኩሉ ዘሎ ዝርርብ ከምኡ እንዳምፃኹ ክእትዎ ክፍትን እየ። ብከምዚ ፅቡቕ ክንመሃር ኢና ማለት እዩ። ሕጂ ናትኩም ጥራይ እታ ሼር ላይክ ኮመንት ምፅሓፍካ ኣይትሕመቑ ጥራይ። ሕጂ እምበኣር ናብቲ ኣስተምህሮ ከብለኩም። ሰናይ ምክታል። ሓራይ እምበኣር እዞም ንሪኦም ዘለና ሕጂ እዚ በዚ ዝመፅእ ዘሎ ክላየንት እዩ። እዚ ኣብዚ ዘላ ድማኒ ሜዲኮ ሪሰፕሽኒስት እያ ማለት እዩ። እሳ ናይ ከምዚ ምሻሎ ኣብ ሕክምና ኮይና ኣብ ቴሌፎን ትቕበል ወይ ኩሉ ነገር ጋሻ ተስተኣናግድ፣ ኣስተኣናጊድ ናይቲ ክላየንት ንብሎም ዘለና ወይ ከዓ ፔሽንት ማለት እዩ፣ ሕሙማት። መጀመርታ እቱ ምስ በልካ ትረኸቦም ምሻ ኣለዉ፣ ከምዚ ቴሌፎን ገለ ሒዞም ዝፀንሑ፣ ከምኡ እያ እዚኣ። ሕጂ እዚ ክላየንት ዝበልናዮ ወይ ከዓ ፔሽንት ኣትዩ ንዓ እርኽብ ኣሎ ማለት እዩ። ካብዚኣ ትጅምር እታ ዘረባ። ኤክስኪዩዝ ሚ ኢልዋ። ኤክስኪዩዝ ሚ ሕጂ ኩሉ ግዜ እንታይ ኢለኩም፣ እቱ ምስ በልካ ዝኾነ ሰብ ዘይትፈልጦ ወይ ሃንደበት ከምዚ ክትዛረቦ ከለኻ ይቕሬታ ከሸግረካ ዶ ገለ ሕቶ ንክትሓቶ ትጥቀመሉ እዩ ማለት። እዚኣ ምእተዊት እያ ኣብ ዝኾነ ነገር። እንታይ ኢላ መሊሳትሉ? "Hello sir, how can I help you?" ኢላቶ። እዚኣ ኩሉ ግዜ "Hello sir, how can I help you? What can I do for you?" ገለታት ከምኡታት፣ እዚ ኩሉ ተመሳሳሊ እዩ ትርጉሙ። እንታይ ክሕግዘካ ወይ እንታይ ክሰምዓካ መጀመርታ ዝብለካ ሰብ ኣብኡ ዘሎ እቲ ኣስተኣናጋዳይ ከምዚኣ እዩ ዝብለካ ማለት እዩ። ሕጂ እታ ትርጉማ ረኣይዋ፣ ሰላም ጎይታይ፣ ሰርካ ማለት ሕጂ ጎይታይ ኣብ ትግርኛ ሕጂ ቁሩብ ተለይታ ሽሙ እንዲ፣ ግን እሶም ከምኡ እዮም ዝብሉ። ማዳም እንተኮይኑ ንጓል ጎይታይ ክትብላ ከለካ እንታይ እዩ ዝበሃል ብትግርኛ? ኣረኖ፣ ግን ደሓን ከምኡ ማለት እዩ። ከምዚ ናይ ክብሪ መፀውዒ ዋላ ሓንቲ ካልእ ኣይኮነን፣ ከምኡ ኢኻ ትብሎ። ጓል እንተኮይና ማዳም ወይ ከዓ ማም ትብላ፣ ወዲ እንተኮይኑ ከዓ ሰር ትብሎ ማለት እዩ። ሕጂ እዚ ናይ ክብረት ታሽሚ ማለት እዩ። ብናይ ክብረት ጌራ ሰላም ኢላሲ እንታይ ክሕግዘካ ወይ ከዓ እንታይ ክሰምዓካ ዝዓይነቱ ማለት እዩ ትብለላ። እሱ ከዓ እንታይ ኢሉ መሊስላ? "I want to make an appointment with a doctor." እዚ ከዓ እንታይ ማለት እዩ? ምስ ዶክተር ቆፀራ ክገብር ደልየ ይብላ ኣሎ ማለት እዩ። መጀመርታ ክትረአ እንተኾንካ ንቕድም ቆፀራ ኢኻ ትሕዝ ወይ ምሻሎ ከምዚ ምምዝጋብ ዓይነት ማለት እዩ። ቀፂሉ ድማ "What should I do?" ኢልዋ። "What should I do?" ማለት ሕጂ እንታይ ክገብር፣ እንታይ ክገብር ዘለኒ ከምኡ ማለት እዩ። ንሳ ከዓ "You haven't booked an appointment in advance, right?" ኢላቶ። እዚ ሕጂ እንታይ ትብሎ ዘላ? ኣቐዲምካሲ ቆፀራ ኣይሓዝካን ነርካ ሓቀይ ኢላቶ። ሕጂ እታ ራይት ሕጂ እታ ሽሙ እያ። እዚ ታግ ኩዌሽን መሻሎ ከምኡ ማለት እዩ። ንሱ ከዓ "No, I am new here, so I don't know who to contact." ራእይዋ ሕጂ እታ ኖ ዘላ ስለምንታይ እወ ገይረ እዋ ክብርሃልኩም እየ። ኩሉ ግዜ እንድሕር ደኣ ኔጌቲቭ ኮይኑ እቲ ስቴትመንት፣ ኖ እንተኢልካ ነቲ ኔጌቲቭ ኢኻ የስ ማለት እዩ። እንድሕር ደኣ የስ ኢልካ ግን ኣንጻር ኢኻ ትዛረብ ዘለኻ። ብእንግሊሽ ከምኡ እዩ። ብትግርኛ ከምዚ እታ ሽሙ ይሓዝካ እንዲኻ ገለ ኢልካስ ኖ ኖ ሒዘ እምበር ኢኻ ትብሎ። እወ ሒዘ ኣይትብሎን ኢኻ። ምክንያቱ ኣይሓዝካ እንዲኻ ኢሉ እንተሓቲትካ እወ ኣይሓዝኩን ትብሎ። ሒዝካ ዲኻ እንተኢልካ ግን ኖ ኖ ኣይሓዝኩን ኢኻ ትብሎ። ኣብ እንግሊሽ ግን ኔጌቲቭ ይኹን ፖዚቲቭ ሕተትካ እቲ መልስኻ የስ እንተኮይኑ ነቲ ፖዚቲቭ ኢኻ ትሰማማዕ ዘለኻ፣ ኖ እንተኮይኑ ከዓ ነቲ ኔጌቲቭ። ሕጂ እሱ ነታ ኖ ዘላ ሕጂ ኖ ማለት ኖ ኖ ማለት እንዲ፣ ኖ ኣይፋሉን ማለት እንዲ፣ ግን ኣብቲ ሰንተንስ ኣቲና ተሪእናያ ግን ሕጂ ብትግርኛ ክትቅየር ከላ እወ እዩ ዝብል ዘሎ። ምክንያቱ እወ ኣይሓዝኩን፣ እወ ኣይተመዝገብኩን እያ ትኸውን እታ ታሽሙ። ብኸምኡ እየ ታሽሙ ኣቢላ፣ ምናልባት ታሽሙ ከይትብለኩም ማለት እዩ፣ ምርዳእ ከይትኣብየኩም። ሕጂ እንታይ ዝብላ ዘሎ ብትግርኛ ከዓ እንተሪእናያ፣ እወ ኣብዚ ቦታ እዚ ጋሻ እየ፣ ስለዚ ንመን እየ ክረኽቦስ፣ ንመን እየ ክረኽቦ ዘለንስ ኣይፈልጥን እየ። I don't know who to contact ማለት እሱ ማለት እዩ። Who to contact, what to do ዝብል ኣሎ። WH question ምስ ኢንፊኒቲቭ ተሓዊሱ ክመፅእ ከሎ ማለት እዩ። ሕጂ ከም ተሓዊሱ ተመፂኡ what should እዩ ዝዝርዘር ማለት እዩ። ሕጂ እዚኣ እንታይ ዝብል ማለት እዩ? I don't know who I should contact እያ ትኸውን ዘላ ማለት እዩ። እንድሕር ደኣ ናብ ፋይናይት ክሎዝ ቀይርናያ እታ ኢንፊኒቲቭ ማለት እዩ። ስለዚ ከምዚ ተመሳሳሊ ፍሬዝስ ወይ ከዓ ክሎዝስ እንድሕር መፂኡ ብከምዚ ተርጉሞ። ንሳ እንታይ ኢላቶ ሽዑ? "Oh, I see" ኢላት። ሕጂ "Oh, I see" ኩሉ ግዜ እንታይ እዩ ዘመልክት? ከምዚ ሓደ ነገር ምሽ፣ ተረዲኤካ፣ ተረዲእኒ ገለ ትብለላ። ሕጂ ጋሻ ምዃኑ ሲ ተረዲእዋ ማለት እዩ። ብኸምኡ እዩ ትኺሉ መፂኡ ኣቐዲሙ ቆፀራ ዘይገበረ ማለት እዩ። ከዓ እንታይ ኢልዋ? Could I meet with the doctor without an appointment? Without an appointment? እቲ ገለ የጥፍእዋ እንድዮም፣ ብፍላይ ኣብ ኮንሰነንት እንድሕር ኣላ ድሕሪኣ ብኸምኡ እየ ዘጥፍኣ ዘለኹ፣ ሶሪ። በቲ ግቡእ ግን ኩሉ እዩ ክንበብ ዘለዎ። ሕጂ እንታይ ዝብላ ዘሎ? ብዘይ ቆፀራ ምስ ዶክተር ክራኸብ ይኽእል ዶ? Meet with a doctor ዝብል ዘሎ ሕጂ ቃል ብቓሉ እንተኸይድናዮ ምስ ዶክተር ዶ ክረኽቦ እንደ ዝብል ዘሎ ከምኡ ማለት እዩ። ወይ ከዓ ምስ ዶክተር ክራኸብ ይኽእል ዶ እዩ እቲ ብትግርኛ እንድሕር ተርጒምካዮ ብታሽ። ንሳ ከዓ እንታይ ኢላቶ? Yeah, of course you can። እቲ ሕጂ ገለስ ከምዚ ምሕሰብ እዩ፣ ወላ ሓንቲ ትርጉም የብሉን። እዚ ገለ ትብሎ ዘላ ምባል እንዲ ከምዚ ምሻሎ ንክትሓስብ ኢልካ ስኢልካ ምሽ ድምፂ ትገብር ንኸምኡ እዩ፣ ወላ ሓንቲ ትርጉም የብሉን። ስለዚ እንታይ ትብሎ ኣላሳ? እወ ትኽእል ኢኻ ኢላቶ። Of course you can። Of course ኩሉ ግዜ ሕጂ ከምዚ ነቲ እወ ሲ ታሽሚ መደራርዒ ኩሉ ግዜ በቃ እወ፣ እወ፣ ትኽእል ገለታት ከምኡ ትብለላ ማለት እዩ። ንሱ ኸ ቀፅል ኣቢሉ "Can you give me some directions, please?" ኢልዋ ማለት እዩ። ሕጂ እንታይ ዝብላ ዘሎ? እቲ ገለ ቁሩብ መምርሒታት፣ እቲ መምርሒታት ሕጂ እንታይ ክገብር ከም ዘለኒ ወይ ከዓ ማለት እዩ ዶ ክትህብኒ ትኽእሊ ብክብረትኪ? እዛ ፕሊዝ ሕጂ ኩሉ ግዜ ከምዚ ናይ ክብረት ምልክት እያ፣ ኩሉ ግዜ ኣብኡ ትኣቱ ማለት እዩ። ብክብረትኪ ዶ ከምዚ ክተብልኒ ገለታት ትብላ ኣላ ማለት። ሕጂ እንታይ እንታይ ክገብር ከም ዘለዎስ ክትነግሮ እዩ ደልዩ ማለት እዩ። እንታይ ኢላቶ? "Please walk to the corner" ኢላቶ። ፕሊዝ ረእይዎ ሕጂ እዚ ብክብረትካ ከምኡ ናይ ክብረት እዩ ዝኣቱ ዘሎ። Walk to the corner ድማ ናብቲ ኣንጎሎ ኺድ፣ ወክ ግበር፣ ናብኡ ኸይድካስ ናብቲ ኣንጎሎ ኺድ ትብለላ ማለት እዩ። ድሕሪኡ ከዓ "You will see a ticket machine there" ኢላቶ። እንታይ ትብለላ ሕጂ? ናብቲ ኣንጎሎ ትኺልካ ኸይድ ምሽ ኢላቶ፣ ሽዑ ኣብኡ ማሽን ናይ ቲኬት ክትርኢ ኢኻ። ማሽን ናይ ቲኬት ኣለዋ ኣብዚ ኢትዮጵያ ዋላ ኣብዚ ኣብ ኤርትራ ገለ ብታሽሚ እቲ ቲኬት እቲ ነርስ ገለ ዘላ ኣሲስተንት እሱ እዩ ዝህበካ። ኣብ ደገ ገለ ግን ኣብዚ ማሽን ኣላ ቲኬት ተውፅኣልካ ማለት በብሪጋኻ ታሽሙ ትገብር። ስለዚ ኣብኡ ማሽን ናይ ቲኬት ክትርኢ ኢኻ ትብለላ ማለት እዩ። ነግሮ እያ ዘላ። እሱ ኸ ረኣይዎ ሕጂ ብዚ ያ ኢልዋ። እህ ማለት እያ ኣብዚኣ ሕጂ። ዝኾነ ነገር ሕጂ ሓደ ሰብ ክነግረካ ከሎ እህ ቀፅል ሰምዓካ ኣለኹ ገለ ማለት እዩ። ያ፣ ያ፣ የስ እውን ገለ በሃሊ ከምኡታት። ቀፅል ማለት እዩ። እቲ ታሽሙስ ቀፅል ንምባል ትጥቀመሉ እዚኣ እምበር እወ ገለ ኣይኮነትን ትርጉማ እዚኣ ሕጂ። ቀፂላ ሽዑ እህ ምስ በላ ቀፂላ ትነግረላ "You have to pick up your number and wait for your turn።" እንታይ ትብለላ ሕጂ? ኣብኡ ምስ ከድካ ሽዑ ቁፅርኻ ኣልዒልካ ሪጋኻ ክትፅበ ኣለካ ትብለላ ማለት እዩ። እሱ ከዓ እንታይ ኢልዋ? "That is all?" That is all ሕጂ እንታይ ማለት እያ? እሱ ድዩ፣ እዚ ጥራይ ድየ ክገብሮ ዘለኒ ወይ ከዓ ኻላስ ገለታት ብዓረብ ከዓ ከይከውን እምበር ከምኡ ማለት እዩ። በቃ ወዲኤ ድየ ገለ ንምባል ማለት እዩ። ንሳ ከዓ እንታይ ኢላቶ? "Yep, that's all" ኢላቶ። እወ ንሱ እዩ በቃ፣ እቲ ታሽሙ እቲ መምርሒስ ንሱ እዩ በቃ ወዲኡ። That's all ተልካ ሕጂ በቃ ንሱ እዩ ወዲእና ማለት ክትገብሮ ዘለካ ማለት እዩ። እዚኣ all ዘላ ድሕሪኣ ሕጂ ርዱእ ስለ ዝውሰድ እምበር that's all that is needed ወይ ከዓ that is wanted ማለት እዩ። እቲ ዘድልን እቲ ዝድለን እቲ ክግበር ዘለዎን ንሱ እዩ ንምባል እዩ ማለት እዩ። That's all ተልካ ጥራይ ኢልካ ግን ከምኡ ክተብሎ ትኽእል ኢኻ። እቲ ታሽሙስ ብዙሕ ኣይቅፅልን እዩ ርዱእ እዩ ከሎ ማለት እዩ። ቀፂላ ድማ ሽዑ እንታይ ኢላቶ? "A nurse will call your number, so please keep an eye on it" ትብለላ ማለት እዩ። እዚ ሕጂ ብትግርኛ እንተቢልናዮም ሓንቲ ነርስ ቁፅርኻ ክትፅውዕ እያ፣ ክትፅውዕ ስለ ዝኾነት በጃኻ ቁፅርኻ ንክትሰምዕ እዝንኻ ኣዳሊኻ ፅናሕ። Keep an eye on it ማለት ከምኡ ማለት እዩ። ዋላ ኣብዚ ኣይዳሃሉ እምበር ምስማዕ እዩ፣ ቁፅሩ ስለ ዘይረአ ክትፅውዓ ስለ ዘላ፣ ስለዚ ፅን ኣብል እዝንኻ ከይትዝንግዕ ንምባል እያ ከምኡ ትብሎ ዘላ። እሱ ከዓ እንታይ ኢልዋ? "I got it." ተረዲኤኪ፣ ተረዲኤኪ ኣለኹ ወይ ከዓ እቲ መልእኽቲ ትብሎ ዘላስ ተረዲእዎ ኣሎ፣ ፅን ክብል እየ ንምባል እዩ ማለት እዩ። መልእኽትኻ ተረዲእኒ ኣለኹ ትብሎ ንሓደ "I got it" ኢኻ ትብሎ ማለት እዩ። መወዳእታ "Thank you so much" ኢልዋ ማለት እዩ። ኣዝየ ዘመስግነኪ ኢልዋ ማለት እዩ። እዚኣ ሕጂ ኩሉ ግዜ ክትውድእ ከለኻ ዝርርብ ከምዚኣ እያ ማለት እዩ። ልክዕ ከምቲኣ "Excuse me" ኢሉ ዝኣተዋ፣ "Excuse me" ዝበላ፣ ልክዕ እዚኣ ከዓ ከምኣ ክትወፅእ ከለኻ ከዓ "Thank you so much" ኢልካ ትውድእ ማለት እዩ። እዚኣ ካልእ ክላየንት ማለት እዩ መፅያ። "How can I help you?" ኢላታ ማለት እዩ። ባዕላታ ኣብኡ ዘላ ሜዲካል ሪሰፕሽኒስት እታ ሽሙ ጌራታ ቀዲማ ባዕላ ተዛሪባታ ስቕ ምስ በለት ማለት እዩ። እዚ ኸ ሕጂ እንታይ ትብላ ዘላ? ልክዕ ከምቲ ዓንተወይ ዝበልናያ፣ እንታይ ክሕግዘኪ ወይ እንታይ ክሰምዓኪ ንምባል ማለት እዩ። ንሳ ኸ እንታይ ኢላታ? "I have an appointment to check my eyes" ኢላታ። እዛ እንታይ ትብላ ኣላ ማለት እዩ ብትግርኛ? ንዕንተይ ቸክ ክገብር ቆፀራ ሒዘ ኣለኹ፣ ወይ ከዓ ናይ ዕንተይ ቆፀራት ኣለኒ ገለ ትብላ ኣላ ማለት እዩ። ሕጂ ቸክ ክገብር ማለት ንኽትርአ ማለት እዩ። ቸክ ብትግርኛ እንዲ ግን ዋላ ብእንግሊሽ እንዲ፣ ሶሪ፣ ግን ዳርጋ ብትግርኛ እዩ ኮይኑ። ሕጂ ርዱእ እዩ። ዕንተይ ክረአ ሲ ቆፀራ ነይርኒ እያ ትብላ ዘላ፣ ወይ ቆፀራ ኣለኒ። ሽዑ እሳታ ሪሰፕሽኒስት እንታይ ኢላታ? "What is your problem?" እንታይ ኮንኪ ትብላ ኣላ ማለት እዩ። ንሳ ኸ እንታይ ኢላ መሊሳትላ? "My eyes are red and I don't know why" ወይ ከዓ "I don't know why." "I don't know" ኣብ ኣሜሪካንስ ኣብ ፋስት ታሽሙ ገለ ዘድምፅዎ እዩ። "I don't know" እንተድሚፅኩማ ግን ፅብቕቲ እያ። እዚኣ ካብ ትግርኛ እንታይ እያ ትብል ዘላ? የዕንተይ እንታይ ከም ዝኾነ እንድዒ ቀይሕ ኣሎ ትብል ኣላ ማለት እዩ። ስለዚስ የዕንታ ስለ ዝቐይሐ እያ ቆፀራ ጌራ ነይራ። ቆፀራ ጌራ ሕጂ ክትረአ መፅያ ዘላ ማለት እዩ። እታ ሪሰፕሽኒስት ከ እንታይ ኢላታ? "I see፣ ኣሃ" ገለ ርኢ ኣቢላ ማለት ተረዲእኒ እንታይ ዓይነት ንምባል እዩ። ቅፅል ኣቢላ እታ ሪሰፕሽኒስት ድማ "Doctor Lee and Doctor Thomas are available this morning" ኢላታ። እዚኣ ኸ እንታይ ማለት እያ? ዶክተር ሊን ዶክተር ቶማስን እዮም ዘለዉ ሎም ንግሆ ትብላ ኣላ ማለት። እቶም ዶካትር ዘለውስ ኣስማቶም ትነግራ ኣላ። ክስቶን ዶክተር ክስቶን ኣለዉ ሎም ንግሆ ትብላ ኣላ ማለት እዩ። ቀፂላ ድማ "Which one do you want to see?" ኢላታ ማለት እዩ። እዚኣ ሕጂ እንታይ እያ ትብላ ዘላ? ምሽ ዶክተር ሊን ቶማስን ኣለዉ ኢላታ። ኣብ መኒኦም ኢኺ ክትረኣይ ትደልዪ ኢኻ ትብላ ኣላ እዚኣ ሕጂ ማለት እዩ። "Which one do you want to see?" ንመን ኢኺ ክትርኢ ደሊኺ እንድያ ቃል ብቓል ትትርጎም፣ ግን ብትግርኛ ሕጂ ክረአ ደልየ ስለ ትብል፣ ክርኢ ደልየ ዶክተር ኣይኮንካ ትብል፣ ክረአ ደልየ። ሕጂ ዶክተር መን ክርእየኪ ኢኺ ትደልዪ ትብላ ኣላ ማለት፣ ወይ ኣብ መኒኦም ኢኺ ክትረኣይ ትደልዪ ትብላ ኣላ ማለት እዩ። እታ ክላየንት ድማ እንታይ ኢላታ? "Doctor Lee, please." እታ ፕሊስ ሕጂ ራእይዋ፣ ሕጂ ናይ ክብረት እያ። ዶክተር በጃ ብክብረትኪ ዶክተር ሊ ገለ ትብላ ኣላ ማለት እዩ። ሪሰፕሽኒስት ከዓ እንታይ ኢላ መሊሳትላ? "Sure." ሹር ሕጂ እዚኣ እንታይ እያ? ርግፀኛ ገለታት ማለት ኣይኮነን። ኣብዚኣ እንታይ እያ ትርጉማ? ሕራይ ትብላ ኣላ ማለት፣ ጠዋሊ ገለ ትብላ ኣላ ማለት እዩ። ቀፂላ ድማ "Can I have your name, please?" ኢላታ። "Can I have your name, please?" ከዓ ትሕትና ዘለዎ ታሽሙ ማለት እዩ። ሽምኪ ዶ ክትብኒ ትብላ ኣላ ማለት እዩ። እታ ክላየንት ድማ እንታይ ኢላ መሊሳትላ? "I'm Anna Blood." ሽማ ነጊራታ ማለት እዩ። ኣነ ኣና ብላድ እየ ዝበሃል ትብላ ኣላ። እታ ሪሰፕሽኒስት ድማ እንታይ ኢላታ? "Please fill in this form first and wait for a few minutes" ኢላታ ማለት እዩ። እንታይ ትብላ ዘላ ሕጂ እዚ? ብኽብረትኪ እዚኣ ፎርም እሞ ምልእያ፣ ድሓር ቁሩብ ደቃይቕ ተጸበይ ትብላ ኣላ ማለት እዩ። "Sure" ኢላታ ኸዓ ሕራይ ማለት እዩ። "Doctor Lee is in room 402." 402 ወይ ከዓ 402 ማለት እዩ፣ ኩሉ ሓደ እዩ ኢላታ። እዚ እንታይ ትብላ ኣላ ሕጂ? ዶክተር ሊ ኣብ ሩም 402 እዩ ዘሎ ትብላ ኣላ ማለት እዩ። "Please come and wait for your turn" ኢላታ ሕጂ። Your turn ማለት ሪጋኻ ማለት እዩ። ፕሊዝ፣ ፕሊዝ ሕጂ በጃኺ ብኽብረትኪ ትሕትና ዘለዎ ጌራ ኣብቲ ሩም 402 ዝበልኩ ናብኡ ማለት እያ። ኣብኡ እሞ ብፅሒ ሪጋኺ ተጸበይ ትብላ ኣላ ማለት እዩ። ሽዑ እታ ክላየንት እንታይ ኢላታ መወዳእታ? "Thanks." ይቐኒየለይ። እዚኣ ሕጂ ናይ መወዳእታ ማለት እዩ። ይቐኒየለይ ትብላ ኣላ ማለት እዩ። እታ ነርስ ግን ስለ ዘይወደአት እንታይ ኢላታ? "Hand this one over to the nurse" ትብላ ኣላ ማለት እዩ። ሕጂ እንታይ ትብላ ኣላ? ነዚኣ ነታ ወረቐት ራእይዋ ተውፅኣ ዘላ ማለት እዩ። ነታ ነርስ ሃብያ። ሃንድ ዚስ ማለት፣ ሃንድ ማለት ጊቭ ማለት እዩ። ተመሳሳሊ ታሽሙ። ሕጂ እዚኣስ ሃብያ፣ ነታ ነርስ ሃብያ ትብል ኣላ ማለት እዩ። ሹር ኢላታ ንሳ ኸዓ። ሕራይ ማለት እዩ። እታ ሽሙስ ከምቲ ዓንተይ ዝበልኩ። ሕጂ ክልተ ሕሙማት ርኢና ምሽ? እታ ሓንቲ ቆጸራ ገይራ ዝነበረት፣ እቲ ሓደ ኸዓ ቆጸራ ከይገበረ ዝመጸ ማለት እዩ። ሕጂ ሳልሳይ ከዓኒ ሕሙም ዝበጽሕ ማለት እዩ። እዚ ኸዓ ሕሙም ዝበጽሕ ሳልሳይ እዩ እዚ። እትው ኢሉ ጉድ ኢቭኒንግ ኢሉ። ጉድ ኢቭኒንግ፣ ሕጂ ጉድ ኢቭኒንግ ማለት ወይ ከዓ ከምዚ ዝበልኩ፣ እዚኣ ተደጋጋሚ ግዜ ገልጻ እየ። ከምዚ ከመይ ኣምሲኹም ገለ ንኽትብል ማለት እዩ። ሕቶ ደይኮነስ ከምኡ ዓይነት። ከምዚ ንሕና ኣብ ምሸት ሰብ ተረኺብካ ከመይ ኣምሲኻ ገለ ኢልና ዕላልና ንቕጽል። ከምኡ እዚ መጀመሪ መእተዊ ዘረባ ማለት እዩ። ጉድ ኢቭኒንግ ኢልዋ። ሃይ፣ ዋት ካን ኣይ ዱ ፎር ዩ ኢላቶ። ሕጂ ድማ እዚ ሕጂ ከምኡ እዩ። ሃው ካን ኣይ ሄልፕ ዩ፣ ዋት ካን ኣይ ዱ ፎር ዩ፣ ኩሉ ማለት እንታይ ክሰምዓካ፣ እንታይ ክሕግዘካ ንምባል እዩ። ዋላ ሓንቲ ታሽሞ የብሉን። ንሱ እዩ ሕጂ ከምኡ ትብለላ ማለት እዩ። ንሱ ኸዓ እንታይ ኢልዋ? I want to see my friend who is in the hospital now. እንታይ ዝብላ ዘሎ? ናብ ሕጂ ኣብዚ ሆስፒታል እዚ ዘላ መሓዛ እየ ክበጽሕ ደልየ። ናብታ ኣብዚ ሆስፒታል ደቂሳ ዘላ መሓዙስ ክበጽሕ ደልየ ማለት እዩ። ከምኡ ኢሉ ሓቲትዋ። ከምኡ ኢሉ መሊስላ ማለት እዩ። እንታይ ክሰምዓካ ምስ በለቶ ወይ እንታይ ክሕግዘካ ምስ በለቶ ማለት እዩ። ሕጂ ዘረብኡ ምእንታን ክቕጽል ኢላ ንሳ እንታይ ኢላቶ? የስ ኢላቶ። ከምታ ዓንቶይ ያ ገለ ድሕሪኡ ከዚ ዓይነቱ ምሽ ከምኡ እያ ተስምዕ ኢለኩም። እዚኣ የስ ከኣ ርኣይዋ ከምኣ መጺኣ ማለት እዩ። እህ ትብለላ ማለት እዩ። ቀጽል ትብለላ እቲ ዘረብኡ። ንሱ ኸዓ እንታይ ኢልዋ? Can you give me some directions please ኢልዋ ማለት እዩ። ብትግርኛ ድማ ኣንፈት ዶ ክትሕብርኒ ምኽኣልኪ? ናብቲ መሓዝኡ ኣብኡ ሓሚማ ደቂሳ ዘላ ናብቲ ቦታኣ ማለት እዩ፣ ናብኡ ከይድስ ኣንፈት ዶ ክትሕብርኒ ምኽኣልኪ ይብላ ኣሎ ማለት እዩ። She is in room 405. ንሳ ኣብ ሩም 405 እያ ዘላ እብላ ኣሎ ማለት እዩ። እንታይ ኢላ መሊሳትሉ? Room 405 in this building ኢላቶ ማለት እዩ። ሩም 405 ኣብዚ ህንፃ እዚ፣ ኣብዚ ህንፃ ገለ ትብለላ ከምዚ ምሻሎ የለን ኣብኡ 405 ዝበሃል ህንፃ፣ ሩም ማለት እዩ። እሱ ኸዓ እንታይ ኢልዋ? I'm not sure. እዚ ኸዓ እንታይ ማለት እዩ? ርግፀኛ ኣይኮንኩን። እቲ 405 ምዃንስ ምተኣግድ ወይ ርግፀኛ ኣይኮንኩን እዩ ዝብል ዘሎ። She just had appendix surgery yesterday ኢልዋ ማለት እዩ። ሕጂ እዚኣ ጀስት ወይ ከዓ ጃስት ገለ ንብላ ንሕና፣ ጀስት ናይ ፍኹስ ኣንስትረስ ምስ ገበርናያ ትድመፅ። ንታሽሙ እያ ኣትያ ዘላ ኣብዚ ሕጂ። ሕጂ ትማሊ እዩ፣ ትማሊ እዩ ገይሩ። ሕጂ ትማሊ እኮ እዩ ከምኡ ገይሩ። ሕጂ ዓሚ ገለ ምሽ ትብል ነቲ ግዜ ንምቕራብ ምግናን ማለት እዩ። ርሑቕ ኣይኮነን ንኽትብል ማለት እዩ። ሕጂ ብትግርኛ ክትርጎም ከላ እዚኣ፣ ሕጂ ትማሊ እያ መጥባሕቲ ናይ ቤንቲ ሽተ ገይራ። ኣፐንዲክስ ሰርጀሪ ማለት ናይ ቤንቲ ሽተ መጥባሕቲ ማለት እዩ። ከምኡ ብላ ኣላ ማለት እዩ። ኢላ ሽዑ። So she is in building C ኢላቶ። ኣሃ፣ እሞ ኣብ ህንፃ C ወይ ከዓ ሐ ማለት እዩ። C መፀውዕታ ሽሚ እያ ዘላ ማለት እዩ ትብለላ ማለት እዩ። እሞ ኣብ ህንፃ C እያ ዘላ ትብለላ ማለት እዩ። እሱ ኸዓ እንታይ ኢልዋ? How can I get there? How can I get there ኢልካ ሓደ ሰብ ከምዚ ኣንፈት ሓብረኒ ማለት እዩ። ከመይ ገይረ ከምዚ ክበፅሕ ይኽእል ወይ ኣብኡ ከመይ ገይረ በፅሕ እዩ ዝብል ዘሎ። ሕጂ how can I get there? በየን ገይረ ናብኡ ክበፅሕ ይኽእል? ናብቲ ቢልዲንግ C ወይ ከዓ ስፔሲፊክ ኣብታ ሩም፣ እታ ሩም 05 ዝበለትና 405 ዝበላ ኣብኣ ሩም ሲ ከመይ ገይረ በፅሕ ሓብርኒ እዩ ዝብላ ዘሎ። ሕጂ ዳይሬክሽን ክትሕብሮ ይደሊ። ንሳ ኸዓ እንታይ ኢላቶ? The building opposite from here. እዚኣ ሕጂ እንታይ ማለት እያ? እታ ህንፃ ፊትና እያ ዘላ። እታ ፊትና ዘላ ህንፃ ገለ ትብለላ ማለት እዩ። ቅፅል ኣቢላ you can go straight ahead ኢላቶ። እዚ ኸ እንታይ እያ ትብሎ ዘላ? ትኽ ኢልካ ንቕድሚት ኪድ ትብሎ ማለት እታ ኣንፈት እያ ትሕብሮ ዘላ። ትኽ ኢልካ ንቕድሚት ኪድ። ምኽንያቱ ብፊቶም እያ ዘላ እታ ህንፃ። That one ኢልዋ ሕጂ። እቲኣ ህንፃ ማለት እዩ። እታ ዋን ዘላ ሕጂ ቢልዲንግ ማለት እያ። That building ማለት እዩ ሕጂ ፕሮናውን እያ። ሕጂ ከምኡ ኢልዋ ማለት እዩ። ንሳ ኸዓ yep, room 405 is on the fourth floor. ሩም 405 ኣብ ራብዓይ ደርቢ እያ ዘላ ትብለላ ማለት እዩ። ቀፂላ ድማ on the right hand side ትብለላ ማለት ንሸነኽ ምስ ኣተኻስ ንየማንካ ትብለላ ማለት ንሸነኽ የማን ኣላ። ኣብቲ ፊቱ ዘሎ ህንፃ ምስ ከደ ማለት እያ ትዛረቦ ዘላ። ኣብቲ ራብዓይ ደርቢ እንደገና ከዓ ንየማንካ ሸነኽ ዘሎ ኣብኡ እያ ዘላ እታ ሩም ወይ ከዓ ክፍሊ ገዛ 405 ትብለላ ማለት እዩ። እታ መዛዘሚት ርአ ሕጂ እታ ሩም ነጊራቶ፣ እቲ ናቱ እታ ሽሙስ ፈሊጡ ማለት እያ። መወዳእታ የመስግን ኣሎ። እንታይ ኢልዋ? "Thanks so much" ኢልዋ። ኣዝየ ዘመስግን ይብላ ኣሎ ማለት እዩ። እሞ በሉ ክቡራት ተኸታተልተይ፣ ናይ ሎማዓንቲ ሒዘየን ዝመጻኹ ኣስተምህሮ ነዘን እየን ዝመስላ ነይረን። መሃሪ ኮይኑ ረኺብኩሞ ክትኮኑ ተስፋ ገብር። ካልእ ግን ከምቲ ኣብ መእተዊ ዝበልክዎ ዓርቢ ዓርቢ ሕጂ ፕሮሚስ ከምዚአን ክእቱ እየ። ዓርቢ ዓርቢ ማለት ሕጂ ናይ ሕክምና ጥራይ ኣብ ውሽጢ ምስ ሓኪም እንዳተዘራረብካ እውን ገለታት ኣሎ። ከምኡ መዓት ከዳሉ እየ። ሕጂ ካልእ እውን ብዙሕ ኣሎ። ከምኡ እንዳበልና ኩሉ ዘሎ ዝርርብ ከምፅኦ ክፍትን እየ። ሕጂ ፕሊስ ግን እታ ኮመንት ምፅሓፍ፣ ሼር ምግባር፣ ላይክ ገለታት ኣይተብሉ ኢኹም። ንሱስ ዓቢ ነገር እዩ። ዋላ ኮመንት ስኢልኩም ፀሓፉ። ዝተረኣየኩም ወይ ካልእ ክመፅእ ኣሎ ትብልዎ እውን ከምዚ ከምዚ ምፃልና እንድሕር ትብሉ፣ ከምዚ ከምዚ ክመፅእ ኣለዎ ትብልዎ እንተሎ እውን ንገሩኒ ብኮመንት። ኣነ ዋላ ሓንቲ እቲ ዝኽእሎ ክሕግዘኩም ቅሩብ እየ ማለት እዩ። እሞ ብዝተረፈ ካልእ ግዜ ብካልእ ትሕዝቶ ክሳብ ንራኸብ ሰሰናዩ ንዓኹም።